ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ሰላምታና ተቐበሉ ዝኸበርኩም ተኸታተልቲ ሲኔማ ሰመረ። ቅድመ ትዕዝብቲ ራብዐይቲ መድረኽ ዙር ፈረንሳ 2026 ሒዝና መጺና ኣለና። ንምክትታልኩም ብኽብሪ ንዕድም። ሶኒ 6 ሓምለ ሓንቲ ካብተን ዝተረራ መድረኻት ዘካየደ ዙር ፈረንሳ 2026፣ ሰሉስ 7 ሓምለ ንኻልኣይ ግዜኡ ምስተን ናይ ኩርባታት መድረኽ ብእትምደብ ራብዐይቲ መድረኽ ይቕጽል እዩ። እዛ ካብታ ኣብ 1997 ኣብ ዩኔስኮ ዓለም ለኻዊ ውርሻ ዓለም ዝሰፈረት ካርካሶነ ዝተባህለት ኣብ ደቡባዊ ክፋል ፈረንሳ ትርከብ ከተማ ትብገስ መድረኽ፣ ኣብታ ኣብ ማእከላይ ዘመን ምዕብልቲ ከተማ ነበረት ፎየክስ ዝተባህለት ዓዲ ትዛዘም ናይ 181.9 ኪሎ ሜትር መድረኽ እያ። ሎሚ መበገሲት ኮይና ዘለና ካርካሶነ ንዙር ፈረንሳ ሓዳሽ ከተማ ኣይኮነትን። ብዙሕ ከይከድካ ዝሓለፈ ዓመት ጥራይ ኣካል እዚ ውድድር ኮይና ኣብ መበል 15 መድረኽ ከም መዛዘሚት ኣብ ተሰርዓትሉ ተቐዳማይ ዩኤኢ ኤማራትስ ቲም ዌለንስ ብመጥቃዕቲ ሃዲሙ ብዘይተቓጺ ተዓዊትላ ምንባሩ ይዝከር። ራብዐይቲ ናይ ውድድር መድረኽ ዙር ፈረንሳ ካብቲ ዝተሓተ ብራኸ ዘለዎ ቦታ እናተበገሰት ብዝኸደት እናወሰኸትን ብድምር 2784 ሜትሮ ብራኸ ዝሓዘት እያ። ሓሓንቲ ናይ ኣርባዕተን ሰለስተን ካታጎሪ ኩርባታት ወይ ንኣሽቱ ዓቐበታት ከምኡውን ክልተ ናይ ክልተ ካታጎሪ ዓቐበታት ሒዛ ኣላ። ካታጎሪ ዘይብሉ ወይ መዐቀኒ ዝተዋህቦ ዓቐበታት እውን ንኣታውን ወጻእን ቅርጺ እዚ መሬት ከም ዝበዝሕ ገይርዎ ኣሎ። ተቓደምቲ ቀዲሞም ዝረኽብዋ ዓቐብ ካብ መበገሲ 48 ኪሎ ሜትር ተጓዒዞም ዝረኽብዋ ናይ ኣርባዕተ ካታጎሪ እያ። እዛ ኣብ 482 ሜትሮ ብራኸ ትርከብ 4.4 ሚእታዊት ማእከላይ ገምጋም መጠን ምንቅዕራር ዘለዋ ናይ 3.4 ኪሎ ሜትር ዓቐብ ናብታ ኣብ ኮልዶ ፓራዲስ ትርከብ ናይ ሰለስተ ካታጎሪ ዓቐብ ተሰጋግር እያ። ተቓደምቲ ነዛ 5.6 ኪሎ ሜትር ኣብ ማእከላይ ገምጋም 4.3 ሚእታዊት ማእከላይ ገምጋም መጠን ምንቅዕራር ዘለዋ ዓቐብ ምስ ሓኾሩ ናብቲ ዝተሓተ ቦታ ተነቒቶም ኣብ 93 ኪሎ ሜትር ናብታ ናይ መንጎ ጸወታ ቅጽበታዊ ውድድር ኢንተርሚዲየት ስፕሪንት ተሰሪዑላ ዘሎ ኩላን ተባህለት ቦታ ክበጽሑ እዮም። ከምቲ ኣብ ካልኣይቲ መድረኽ ሃዲሞም ዝወዓሉ ነዛ ኢንተርሚዲየት ዝኸሰቡላ ዝለዓለ ተኽእሎ ሕጂ እውን ክፍጸም ዝኽእል ኮይኑ ምስ ዝሃደመት ናይ ምኻድ ዓቕሚ ከም ዘለዎ ኣብ ሳልሰይቲ መድረኽ ዘርኣየን ቀዳማይ ብምእታው 25 ነጥቢ ዝኸሰበን ማድስ ፐደርሰን እውን ነዚ ከምዚ ዓይነት ስራሕ ክደግሞ ከም ዝኽእል ይግለጽ። ፐደርሰን ምስቲ ኣብ ካልኣይቲ መድረኽ ኣብ ኢንተርሚዲየት ድሕሪ ራብዓይ ዝኣተወ ቢንያም ሓምሻይ ስዒቡ 12 ነጥቢ ምኽሳቡ ምስ ናይ ትማሊ 25 ነጥቢ ተደሚሩ ናይ ቀጠልያ ማልያ ነጥቡ ናብ 37 ከቢሉ ኣሎ። እዛ ኣብ መንጎ ጸወታ ቅጽበታዊ ውድድር ተሰሪዑላ ዘሎ ቦታ ኣብ እግርታ ናይዚ መድረኽ ዝተረረት ዓቐብ ትዛዝም ኮይና ናይ ቅጽበታዊ ውድድር ተቓደምቲ ብሓባር ኣብዛ ቦታ ሽኳ ኣካይዶም ድሕሪኡ ጸወታ ናቶም ናይ ጂሲ ማለት ናይ ብጫ ማልያ ተቓደምቲ ገዲፎምሎም ከም ልሙድ ግዜኦም ሓልዮም ንምውዳእ ጥራዮም ክጓዓዙ። ኣብ ሓንቲ ካብ ጥንታውያን ከተማታት ፈረንሳ ዝኾነ ኮንዶንስ ዝተባህለት ዓዲ ትርከብ ናይዛ መድረኽ ዝተረረት ዓቐብ 10.9 ኪሎ ሜትር ዝንውሓታን 5.5 ሚእታዊት መጠን ምንቅዕራርን ዘለዋን ፈታኒት ቦታ እያ። ናይ ክልተ ካታጎሪ ዓቐብ ብምዃና ድማ ቀዲሞም ንዝሓርዋ ኣርባዕተ ተቓደምቲ 5፣ 3፣ 2ን 1 ነጥቢ ቀሪባትሎም ኣላ። ተቓደምቲ ኣብዛ ዝተረረት ዓቐብ ምስ ሓኾሩ ኣብ ጥርዛ ኣስታት 20 ኪሎ ሜትር ሌጣ ጎልጎል ብምህላው ኣብ ልዑል ብራኸ እዮም ነዚ ኪሎ ሜትር እዚ ክሽፍንዎ። ምስቲ ዘሎ ውዑይ ኩነታት ኣየር ብፍላይ ኣብ ጥልቀት ትሑት ብራኸ ዘሎ ኣዝዩ ውዑይ ኩነታት ኣብዛ በራኽ ጎልጎል ግና ብመጠኑ ህዱእ ክኸውን ይግመት። ተቓደምቲ ድሕሪ እዛ ብ900 ሜትሮ ልዕሊ ጽፍሒ ባሕሪ ትርከብ ኣስታት 20 ኪሎ ሜትር ምስ ዘወሩ ናብ ታሕቲ ተነቒጦም ብቐጥታ ናብታ ዝበረኸት ዓቐብ ብሓፈሻ ዝበረኸት ቦታ ናይዚ መድረኽ ንምሕኳር ክጅምሩ እዮም። እዛ ኣብ 1047 ሜትሮ ልዕሊ ጽፍሒ ባሕሪ ትርከብ ናይ ክልተ ካታጎሪ ዓቐብ ማእከላይ ገምጋም መጠን ምንቅዕራራ 6.1 ሚእታዊት ኮይኑ 6.9 ኪሎ ሜትር ዝንውሓታ እያ። እቲ ናይ መወዳእታ 35 ኪሎ ሜትር ዝተርፎ ውድድር ድማ ክትጸልዎ ግምት ኣሎ። እተን ዝተረፋ 35 ናይ መወዳእታ ኪሎ ሜትራት ዳርጋ ኣብ ጎልጎል ብምዃኑ ብሽኳ ክዛዝም ተኽእሎ ከም ዘሎ ይግለጽ። እዚ ማለት ግና እቶም ናይ ቀጠልያ ማልያ ተቓደምቲ ማለት ፒውር ስፕሪንተርስ ኣብተን ዓቐበታት ካብ ዓባይ ጉጅለ ከይተረፉ ብሓባር ኣብዚ ቅርጺ መሬት እንተበጺሖም ጥራዮም ዕድል ክረኽቡ ዝኽእሉ። በዚ ኮይኑ በቲ ግና ነዞም ናይ ሽኳ ተቓደምቲ ብመጥቃዕቲ ኣትሪፎም መድረኽ ክዕወቱ ዝመርጹ ናይ መጥቃዕቲ ክኢላታት ብሬክ ኣወይ ስፔሻሊስት ከም መደቦም ንበይኖም ኣብዚ ቅርጺ መሬት እንተበጺሖም ንሶም እውን ንሓድሕዶም ብሽኳ ክፈላለዩ ዝግመት። ዴንማርካዊ ወዲ 33 ዓመት ተቓዳማይ ኡኖ ኤክስ ሞቢሊቲ ማንጉስ ኮርት ከምኡ እውን ተቓዳማይ ኔት ካምፓኒ ኢኒዮስ ዝኾነ ሚካኤል ኬወተውስኪ ካብቶም ነዚ ከምዚ ዓይነት ቅርጺ መሬት ክኢላታት ኮይኖም ኣብተን ዓቐበታት እንተሓሊፎም ናብዛ ናይ መወዳእታ 35 ኪሎ ሜትር እንተበጺሖምን ብመጥቃዕቲ ክዕወቱ ካብ ዝኽእሉ ተቓደምቲ እዮም። ብዘይካዚ ማክስ ቫንጊል፣ ቶም ፒድኮክ፣ ማት ሞሆሪች ካብቶም ብቐዳምነት ተሓጽዮም ዘለዉ ክኾኑ እንከለዉ፣ ሚካኤል ማቴዩስ፣ ማድስ ፐደርሰን፣ ፊሊፖ ጋናን ያስፐር ስቶቬሰን ብኻልኣይ ደረጃ፣ ፍሎሪያን ቨርሚች፣ ማቲዮ ቫንደር ፖል፣ ማቲዮ ትሬንቲኒን ዮናስ ኣብርሃምን ድማ ብሳልሳይ ደረጃ ክዕወቱ ተገሚቶም ይርከቡ። ናይዛ መድረኽ መዛዘሚት ኮይና ዘላ ፎየክስ ኣብ ታሪኽ ዙር ፈረንሳ ብተደጋጋሚ ዝኣተወት ኮይና፣ ኣብ ብርክት ዝበሉ ኣጋጣሚታት እውን ብመጥቃዕቲ ዝመጹ ተቓደምቲ እዮም ቀዲሞም ዝኣትውዋን ዝዕወትላን ነይሮም። ንኣብነት ኣብ 2012 ሉዊስ ሳንቸዝ፣ ኣብ 2017 ዋረን ባርጎል፣ ከምኡውን ኣብ 2022 ሁጎ ሆይሎ እዮም መጥቃዕቲ ብምፍጻም ተዓዊቶምላ ነይሮም። ሎሚ ዓመት እውን ካብዞም ናይ ምዕዋት ግምት ተዋሂቦም ዘለዉ ተቓደምቲ ምናልባት እውን ካልእ ተቓዳማይ ብተመሳሳሊ ኣገባብ ቀዲሙ ብመጥቃዕቲ ክኣትዋ ዝለዓለ ተኽእሎ ምህላው ተንተንቲ ይገልጹ። ኣብ መወዳእታ ዓባይ ክለብ ቅድድም ብሽክለታ ቪዝማ ሌይስ ንኤርትራዊ ተቓዳማይ ክለብ ሙቪስታር ናትናኤል ተስፋጽዮን ኣብ ራዳራ ኣእትያቶ ምህላዋ ተሓቢሩ። ናትናኤል ካብ ዝሓለፈ ዓመት ጀሚሩ ምስዛ ስጳኛዊት ክለብ ብምዃን ብሉጽ ብቕዓት ኣብ ምርኣይ ዝርከብ ኮይኑ፣ ሎሚ ዓመት እውን ኣብ ተፈላለየ ውድድራት መሳጢ ቁመና ኣርእዩ። ዝሓለፈ ወርሒ ግንቦት ኣብ ድሮ በዓል ናጽነት ኣብ ፈረንሳ ኣብ ዘካየዶ ውድድር ቀዳማይ ዝኣተወ ናትናኤል ከም መተካእታ ሳይመን የትስ ክኸውን እዩ በዛ ንስሙይ ተቓዳማይ ዮናስ ቪንጌጋርድ ትቕለስ ክለብ ዝድለ ዘሎ። ሓደ ካብ ቀንዲ ሰራሕተኛታት ዮናስ ቪንጌጋርድ ነበረ ሳይመን የትስ ኣብ ምጅማር እዚ ዓመት ካብ ኮረሻ ብሽክለታ ምውራዱ ኣፍሊጡ እዩ። እዛ ኣቐዲማ እውን ተቓዳማይ ሬድ ቡል ዝኾነ ጃይ ሄንድለይ ከም መተካእትኡ ሓጽያቶ ዝነበረት ክለብ፣ እዚ ኣውስትራልያዊ ግና ምስዛ ክለብ ክቕጽል ብምውሳኑ ራዳራ ናብ ኤርትራዊ ናትናኤል ተስፋጽዮን ኣቕኒዓቶ ኣላ። ቪዝማ ናትናኤል ብዘለዎ ብቕዓት ኣብቶም ነዊሕ መዓልታት ዝቕጽሉ ውድድራትን ኣብ ናይ ዓቐብ መድረኻት ብሓፈሻ ኣብ ዝተፈላለዩ ውድድራት ነቶም መራሕቲ ተቓደምቲ ክሕግዞም ከም ዝኽእል ኣሚና እያ ጠሚታቶ ዘላ። ስጳኛዊት ክለብ ሙቪስታር ምስ ምዝዛም እዚ ዓመት ምስ ናትናኤል ተስፋጽዮን ዝኣሰረቶ ውዕል ትውድእ እኳ እንተኾነት፣ ንቐጸልቲ ዓመታት ክትጥቀመሉ ስለ እትህብ ግና ሓድሽ ውዕል ክትቅረበሉን ክተናውሓሉን ትሰርሕ ምህላዋ እዩ ዝግለጽ። ብዓቢኡ ኸኣ ኣካል እቲ ነዊሕ ዓመታት ዝጠመተ ፕሮጀክታ ምዃኑ ስለ እትኣምን ክትለቆ ባህጊ የብላን። ዛጊት ናትናኤል ምስ ክለቡ ኣብ ዝኾነ ስምምዕ ስለ ዘይበጽሐ፣ ክጸንሕ ድዩ ወላስ ክወጽእ ኣብ ዝቕጽል ኣዋርሕ ክፍለጥ ትጽቢት ኣሎ። በዚ ድማ ጉዳይ እዚ ወዲ 27 ዓመት ተቓዳማይ ሓደ ካብቶም ዓበይቲ ኣርእስታት መስርሕ ምስግጋር ተቓደምቲ ብሽክለታ እዚ ዓመት ክኸውን ትጽቢት ኣሎ። ዓቐም ናይ ምሕኳር ብሉጽ ብቕዓት ዘለዎ ናትናኤል፣ ወላ እኳ ከምቶም ናይ ሽኳ ተቓደምቲ ፒር ስፕሪንተርስ ኣይኹን፣ ሽኳ ናይ ምግራው ዓቕሙ እውን ብዙሕ ግዜ የዐዊትዎ እዩ። ንኣሰልጠንቱ ብዝህቦ ብዙሕ ኣማራጺታትን ብዝውንኖ ብቕዓትን ተመሲጣ ድማ እያ ቪዝማ ኣብ ጋንታ ክትጽንብሮ ብሂጋ ዘላ። ናትናኤል ተስፋጽዮን ዝሓለፈ ወርሒ ብተኻየደ ሻምፒዮን ኤርትራ ካልኣይ ደረጃ ምሓዙ እውን ኣይርሳዕን። ባርከ ዝኸርኩም ተኸታተልትና፣ ኣብ ቅድመ ትዕዝብቲ ሓምሸይቲ መድረኽ ኣራኽበና። ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ።